ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣትሌት ስብሃቱ ከሰተ ኣብ ጀኔቫ ካልኣይ ወፂኡ። ብሰንበት ኣብ ጀኔቫ ስዊዘርላንድ ኣብ ዝተኻየደ ውድድር ፍርቂ ማራቶን ኤርትራዊ ኣትሌት ስብሃቱ ከሰተ ካልኣይ ምውፅኡ ተሓቢሩ። ብዊልቸር ዝወዳደርን ዝተሰላዓሉ ናይ 21 ኪሎ ሜትር ውድድር ድማ ብሰዓትን 13 ደቂቕን ዝፈጸመ ስብሃቱ ዘካየዶ ውድድር ኣዝዩ በዳህ ምንባሩ ኣነጺሩ። ኣብ ውዱእ ሰዓት ናይቲ ውድድር ኣብ ከተማ ጀኔቫ ዝበጽሐ ስብሃቱ ብገለ ኤርትራውያን ተቐማጦ ናይታ ከተማ ሓገዝ እንተዘይግበረሉ ነይሩ ካብቲ ውድድር ንምብኳር ንስክላ ከም ዝተረፈ እውን ኣረዲኡ። ንፈረንሳዊ ተወዳዳራይ ስዒቡ ካልኣይ ዝወፀ ስብሃቱ ቀዳሞት 10 ኪሎ ሜትራት ጭቃ ከምኡ እውን ዘይምቹ ጽርግያ ብምንባሩ ጎማ ዊልቸሩ ንኸይነፍስ ብጥንቃቐ ከም ዝተጓዓዘ ብምሕባር ኣብ ዝሰዓበ ርሕቀት ግና ናህሩ ብምዝያድ ኣብ ፖድዩም ክድይብ ከም ዝኸኣለ እውን ኣብሪሁ። ባሕቲ ሰነ ኣብ ስቶክሆልም ሽወደን ኣብ ዝካየድ ውድድር ማራቶን ዊልቸር ክሳተፍ መዲቡ ዘሎ ስብሃቱ እዚ ናይ ሰንበት ዓወቱ ሞራሉ ከም ዘበረኾ ሓቢሩ። ዛጊት ናይ ፓራ ኦሎምፒክ ስታፊኡ ብሰንኪ ናይ ወረቓቕቲ ጸገማት ክሰልጦ ዘይከኣለ ዘሎ ስብሃቱ ክሳብ ለይቲ ሎሚ ኣብ ዝተሳተፈን ውድድራት ፍርቂ ማራቶንን ማራቶንን ብውልቃዊ ወጻኢታቱ ምዃኑ ይሕበር። እንግሊዛዊ ኣጥቃዓይ ማንቸስተር ዩናይትድ ማርኮስ ራሽፎርድ ምስ ጎረባብቱ ዝጸንሖ ካንሸሎ ናይ ምግፋሕ ምስሕሓብ ብዓወቱ ተዛዚሙ። ኣብ ከባቢ ኣሰልጣኒ ማንቸስተር ዩናይትድ ነበር ሰር ኣሌክስ ፈርጉሰን ዝቕመጠሉ ቼሳየር ኣብ ዝበሃል ቦታ ዝነብር ራሽፎርድ ነዚ 1.2 ሚልዮን ዝዋግኡ ገዛ 5.5 ሜትሮ ንውሓት፣ 1.8 ሜትሮ ቁመትን ምስ ብኤሌክትሪክ ዝሰርሕ ማዕጾ ብዝውነን ካንሸሎ ናብ ቀንዲ ጽርግያ ከግፍሖ እዩ ወጢንዎ ዘሎ። ጎረባብቱ እዚ ሓሳብ ንሓደጋታት ከቃልዓና እዩ ብምባል ክቃወምዎ እኳ እንተጸንሑ፣ ምምሕዳር ምብራቕ ቸሻየር ግን ንሓሳቦም ውዱቕ ምግባር ነቲ ኣብ ዓመት ክሳብ 6 ሚልዮን ኣታዊ ዘለዎ ራሽፎርድ ክድግፍ ተራእዩ። ትካል መፍረ ናውቲ ስፖርት ናይኪ ንኣድነት እተን ኣብ ትሕቲ ምወላ ዝጻወታ ደቂ ኣንስትዮ ክቐርበሉ ዝጸንሐ ነቐፌታ ግብረ መልሲ ሂብሎም። ናይክ ምስ ጉድለት ብቕዓት ዝተሓሓዝ ንእትዋት ተጻወትቲ ከም ዘጉድል ዝፍለጥ እኳ እንተኾነ፣ ንዝጠነሳ ኣትሌታት ዝምልከት ግን ዘይንጹር መርገጺ እዩ ጸኒሕዎ። ብፍላይ ኣብ 2013 ኣሜሪካዊት ኣትሌት ኣሊስያ ሞንታኖ ብጽሕቲ ወርሒ ክንሳ ኣብ ውድድር ምስ ተሳተፈት፣ ደገፍቲ እታ ጎያይት ነፍሰ ጾር ክሰሚዋ ከለዉ፣ ንሳ ግን ምስዚ ትካል ብዛዕባ ክፍሊት እያ ትማጎት ነይራ። ትካል ናይክ ብኣጋጣሚ መዓልቲ ኣዴታት ብዛዕባ እዚ ኣብ ትዊተር ኣብ ዝጸሓፎም፣ መወልቲ ኣሽሓት ደቂ ኣንስትዮ ኣትሌታት ምዃንና ሕቡናት ኢና። ተቐያያሪ መርገጺ እውን ጸኒሕና እዩ። እንተኾነ ኣብ 2018 ኣብ ኩሉ ዓይነት ስፖርት ኣካይዳና ስሩዕነት ብምትሓዝ ብጥንሲ ዝመጽእ ቅጽዓት ከም ዘይህሉ ጌርና ኣለና ክብል ገሊጹ። ኣብ ኔፓል ዝቕመጥ ሓደ ዕሉል ደጋፊ ኣርሰናል ብመንገዲ ማሕበር ደገፍቲ ንዝመጸቶ ፌርማ መሱት ኦዚል ዘለዋ ማልያ ናይቲ ተጻዋታይ ሒዙ ናብ ናይ ዓለምና ዝነውሐት ኤምባ ኤቨረስት ብምዕኳር ኣርእስቲ ሰሪሖም። በዚ ዝተገረመ ሜሱት ኦዚል ራእዩ እንታይ ኣጋጢሙ፣ ኣነ ናብ ኔፓል ፌርማይ ዘለዋ ማልያ ሰዲደሎም። ሓደ ካብኦም ድማ ናብ እምባ ኤቨረስት ሒዝዋ ሓኺሩ። ንሕና ኣርሰናል ኢና፣ ስድራ ኢና ክብል ጽሒፉ። እቲ ናብቲ ክድይቦ ኣዝዩ ኣሸጋሪ ምዃኑ ዝግለጽ እምባ ዝሓኾረ ደጋፊ ብወገኑ፣ ነታ ህሞት ናይ ህይወተይ እተኹርዕ ኣጋጣሚ እያ ክብል ገሊጽዋ። ኣቐዲሙ ኣብ ምፍራይ ፊልምታት ዝዓዪ ዝነበረ ዳይሬክተር ክለብ ናፖሊ ኣውሬልዮ ደላውሬንቲስ፣ ክሪስቲያኖ ሮናልዶ እንከሎ ኣሰልጣኒኡ እንታይ ጥቕሚ ኣለዎ ክብል ነቲ ኮኸብ ፖርቱጋላዊ ንኢዱ። ንሓለቓ ጋንታ ናፖሊ ሎሬንዞ ኢንሲኒ ካብ ናፖሊ ክወጽእ ምስ ዝደሊ ዝኽልክሎ ዓቕሚ ከም ዘይብሉ ዝገለጸ ዴላውሬንቲስ፣ ቅድሚ ጁቬንቱስ ንሮናልዶ ከፈርሞ ሓሲቡ ነይሩ እንተኾይኑ ኣብ ዝተሓተተሉ፣ ኣነ ካብታ ኣብ 25 ዓመተይ ዝሰራሕክዋ ፊልም ጀሚረ ዕዉት ሰብ እየ። ስድራይ ድማ ከም ዓቕመይ ክጓዓዝ እዮም ምሂሮምኒ። ኣይክእሎን እየ። ሮናልዶ ብህላውኡ ንኣሰልጣኒኡ ዝቐየረ እዩ። ኣብ መቐየሪ ክዳን ንሱ እዩ መራሒ። ዕዉት፣ ሓያል፣ መራሒ፣ ኣነቓቓሒ ዓይነት ሰብ እዩ። ኣብ ሃገራዊት ጋንታ ፖርቱጋል እናተጻወተ ርእየዮ ነይረ። ልዕሊ ኣሰልጣኒኡ ንሱ ንደቂ ጋንትኡ ይጭድር ነይሩ። ልዕሊ እቲ ኣሰልጣኒ ንኽዕወቱ ዝገበሮም ድማ ንሱ እዩ ክብል ልዕሊ ዓቕሙ ተጻዋታይ ከፈርም ከም ዘይሓሰበ ገሊጹ። ኣብ ዜናታት ምስግጋር ተጻወትቲ፣ ፈረንሳዊ ኣጥቃዓይ ኣንቷን ግሬዝማን ንኣትሌቲኮ ማድሪድ ክሓድጋ ምዃኑ ብወግዒ ኣፍሊጡ። ክለብ ባርሴሎና 120 ሚልዮን ዩሮ ንዝበጽሕ መፍረሲ ውዕል ከፊላ ንግሬዝማን ክትውንኖ ትጽቢት ተገይሩላ ኣሎ። ክለብ ባየር ሙኒክ ንጀርመናዊ ናይ ክንፊ ኣጥቃዓይ ሌሮይ ሳነ ንምዕዳግ ምስ ክለብ ማንቸስተር ሲቲ ትላዘብ ከም ዘላ ተሓቢሩ። ሪያል ማድሪድ ንዕድጊ 150 ሚልዮን ፓውንድ ዝተገመተ ፈረንሳዊ ኣከፋፋሊ ማንቸስተር ዩናይትድ ፖል ፖግባ ኣመልኪታ ምስ ማንቸስተር ዩናይትድ ርክብ ኣካይዳ ተባሂሉ። ቸልሲ ዋጋ ቤልጂማዊ ናይ ክንፊ ኣጥቃዓይ ኤዲን ሃዛርድ ካብ 100 ሚልዮን ፓውንድ ከም ዘይወርድ ንማድሪድ ከም ዘፍለጠታ ተገሊጹ። ሰሙናዊ 600,000 ፓውንድ እናተኸፍሎ ምስ ማድሪድ ክጻወት ዝጸንሐ ዌልሳዊ ጋረዝ ቤል ናብ ቶተንሃም ንኽምለስ ንዝተዋህቦ ምርጫ ውዱቕ ክገብሮ ምዃኑ ተገሊጹ። ክለብ ዩቬንቱስ 60 ሚልዮን ኤሮ እንተ ደኣ ተኸፊልዋ፣ ብማንቸስተራውያን ክለባት ንዝህደን ዘሎ ፖርቱጋላዊ ተጻዋታይ ዣኦ ካንቼሎ ከተፋንዎ ተዳልያ ከም ዘላ ተቓሊሑ። ዓላሚ ማንቸስተር ዩናይትድ ኦሊ ጉናር ሶልሻየር ጋንትኡ ብካርዲፍ ብድሕሪ ምስዓራ ንፍርቂ ኣባላት እታ ጋንታ ናብ ዕዳጋ ከውርዶ ምዃኑ ከም ዝፈከረ ተነጊሩ። ባርሴሎና ኣብዚ ክረምቲ ክትሸጦ ደልያ ንዘላ ብራዚላዊ ኣከፋፋሊ ፊሊፐ ኮቲኒዮ ብትሕቲ 100 ሚልዮን ኤሮ ከተሰናብቶ ፍቓደኛ ከም ዘይኮነት ተሓቢሩ። ብናፖሊ 90 ሚልዮን ፓውንድ ክትከፍል ዝተነግራ ማንቸስተር ዩናይትድ ዓይና ካብ ሴኔጋላዊ ተኸላኸላይ ካሊዱ ኩሊባሊ ናብ እንግሊዛዊ ተኸላኸላይ ክለብ ሌስተር ሲቲ ሃሪ ማጓየር ከተዝውር እያ ተባሂሉ። ማንቸስተር ሲቲ ኣብ መስመር ምክልኻል፣ ምክፍፋልን ምጥቃዕን ዝነጥፉ ሰለስተ ሓደስቲ ተጻወትቲ ንምዕዳግ መደብ ኣውጺኣ ከም ዘላ እውን ተፈሊጡ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።